ኣብዮምኒ። ዶስ ካልኦት ስድራ ትፈልጠለይ ኢኻ። ንሶም ደይኮኑን ጌጋ መዓልቲ ውዒሎም ትብጻሕካ ኢሎምኻ። እንታይ? ኣብ መገዲ እኮ ኢኻ ንበይንኻ እናተዛረብካ ክትከይድ ጸኒሕካ፣ ኣንታ ገረንሴ። ኣንታ ባሻይ፣ ምዝራብ ጥራሕ ድዩ? እቲ ዳኡ ኸ ንየማን ንጸጋም እንዲ ክዋቕዖ ጸኒሑ። ኣብየት፣ ኣብየት፣ ሓጎስ መቸም ከተጋንን ጉዳም ኢኻ። ኣቲ ጓል፣ ብዘይካ ብስራሕ ካልእ ወላ ሓንቲ ርክብ የብሉን ምሳይ ሓራይ። እቲ መቀራረቢ ምኽንያት እኮ ስራሕ ክኸውን ይኽእል እዩ። እቲ ዘድልን ዝሕሰብን ዘሎ ግን ካልእ ክኸውን ይኽእል እዩ። እንታይ እሞ እቲ ደገ ደገ ደብሎ ዘሎ? እንታይ እሞ ፈሊጥና? ጽላለ እምበር እንታይ ክበሃል ካልእ? ትኸዶ እምበር ጫፉ ዘይበጽሕ ህይወት፣ ባሕሪ ህይወት። ወይ ኣነ ደቀይ፣ ወይ ኣነ ደቀይ። ብዝኾነ፣ ሓደ ዓቢ ክንዲ ገለ ዝኾነ ሞሲባ ኣጋጢሙ ኣሎ። እዋ። ከመይ ከመይ እዩ እዚ ነገር? እንታይ ኢኺ ትኾኒ ዘለኺ? ወረ እንታይ ኢኺ ትገብሪ ዘለኺ? ዋእ፣ ኣንቲ ክብሪ ሓፍተይ፣ ኣነ ደኣ እሞ እንታይ ክገብር? ደሓን፣ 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 ኩሉ መጽንሓልና። ሓቂ ንገርኒ፣ እንታይ እዩ ዘጉድለልኪ? እንታይ ዘጉደለልኪ ዶ? እወ፣ እንታይ ዘጉደለልኪ ነገር ኣሎ? ፍቕሪ የጉድለለይ፣ ሓልዮት የጉድለለይ፣ ክብረት የጉድለለይ፣ ልዕሊ ኩሉ ኸኣ ህላውነቱ ኣብዚ ገዛ ይጎድለኒ ጓለይ። ዮሴፍ ደኣ እንታይ ከ ዘየጉድል? ኩሉ ነገሩ ኣብዚ ገዛ ጎደሎ እዩ ዘሎ። ኦሽ፣ እንታይ ኩሉ ነገሩ ጎደሎ ኢልካኸ? እንታይ መጺእዎ እዩ ጎደሎ ዝኸውን? ዘረባ ደኣ ቀይሪ። ዋእ፣ ኣንቲ ክብራ። ትዕግስቲ፣ ንዮሴፍ ዘይናቱ ኣይትሃብዮ። ዘይናቱ ኣይትሃብዮ? እወ፣ ዮሴፍ ሓወይ ብኹሉ ሸነኹ ልዕሊ ሰቡ እምበር፣ ብኹሉ ነገሩ ጎደሎ ኣይኮነን። ኣብዚ ገዛ ዳርጋ ምሳና የለን፣ ኣይንፈልጦን ኢና እናበልኩኺ። መን ደኣ የናብረኩም ኣሎ? ምንባር ከመይ ድዩ? እንድዒ፣ ትርጉም ምንባር ድየ እሞ ሕጂ ክነግረኪ? ደሓን በሊ። ደሓን። ደሓን ኣይኮነን። እንታይ እዩ ደሓን ማለት? ደሓር ከኣ ክትፈልጥዮ ዘለኪ፣ ንሱ እኮ ሰብኣይ እዩ። እሞኸ? እሞኸ ኣይትበሊ። ሰብኣይ እቲ ክቕርቦ ዘለዎ ኣየጉድል እምበር፣ ከም ደርሆ ንዓ ተኣሰር ኣይትብሎን ኢኻ። እንታይ ኢኺ ትብሊ ዘለኺ ጓለይ? ሄሎ። ሃይ ጽብቕቲ። መን ክብል? መርሓባ ጽቡቕ ኢዲ ትብል ትሽኮርና። ሃይ ጽብቕቲ እንዳበልኩ። እሞ መን ምዃንካ እባ ክፈልጥ ቅድም። ወላ መን ምዃነይ ከይፈለጥኪ እምበር። ምኽንያቱ ጥዑም ዝተዛረበ ጥራይ ኢኻ ጥዑም ክትምልሰሉ ዘለካ። እየ ሄሪ ሽኮር፣ ተጋግየ ድየ? በጃኻ እባ መን ምዃንካ ንገረኒ። መን ምዃነይ ክነግረኪ ቅድም ጽቡቕ ይበልኒ። ኣታ? ሓቀይ። በጃኻ፣ ተሃዊኸ ስለ ዝኾንኩስ ንገረኒ። ኣታ ኣነ ጆሴ እየ። ጆሴ? እወ ጆሴ። ሕጂ እውን ኣይዘከርክንን። እሞ ስቕ ኢለ እየ ከሲረ ማለት እዩ። ናይ ምንታይ ክሳራ? እዚ ኩሉ ብማኪናይ ተማሊኤ ቁጽሪ ሞባይለይ ሂበሲ? ስምዒ እንዶ ክብራ፣ ኣነ ኣብዚ ገዛ ንመስባሕቲ ወይ ንመፍረ ዝተዳጎንኩ ጥሪት ድየ? እንታይ ማለትኪ እዩ? ዝብላዕ ዝስተ እዩ ዘድልየኒ? ስታላ በቃ። ኦይ፣ እዚ ባዕልኺ ትብልዮ ዘለኺ እዩ። እንታይ ባዕልኺ ትብልዮ ዘለኺ ደኣ? ካብ ልሳንኪ ዝወጸ ዶ ኣይኮነን? ሰብኣይ እቲ ክቕርቦ ዘለዎ እንተዘየጉዲሉ ማለት እንታይ ማለት ድዩ? እስኺ ኣብ ሓዳርኪ ከምኡ ኢኺ? ኣንቲ ናትኪ እንዶ ግበሪ። ወይለኪ ክብራ። ንገርኒ እምበር፣ እንታይ ናትኪ ግበሪ ደኣ? ስምዕኒ፣ ንዓይ እኮ ነዚ ላምባ ነስኒስኪ ንንፋስ ሂብኪ ተቃልቃል ተብልዮ ዘለኺ ሓዳር ሓልዮት እዩ ደዛርበኒ ዘሎ ክትመልስዮ። እዚ ትብልኒ ዘለኺ እንድሕር ደኣ ኮይኑ እቲ ሓልዮት፣ የቐንየለይ። የቐንየለይ? እወ የቐንየለይ። ኣንቲ እምበርከ ንስኺ ዲኺ? ከመይ? ክላእ፣ ሓሪቐ እንድየ። ኢሂ። ባዕልኺ ምድዋል ተትረፈክስ ቅልጥፍ ኢልኪ ክትዝክርኒ ኣይትኽእልን? ኣነ ደኣ መልክዕኪ፣ ጽባቐኺ፣ ፍሽኽታኺ ክሳብ ሕጂ ብዓይነይ እንድየ ዘሎ። እዋእ። ኣደይ ዝኣተወታ፣ ፈጺምኪ ከማን ካብ ቅድሚ ዓይነይ ክትፍለዪ ኣይከኣልክን። ንስኺ እሞ ፈጺምኪ ዝዘከርክኒ ኣይትመስልን ኢኺ። ከመይከ? ይናፍቐኪ፣ ክረኽበኪ ሃረር እብል ኣለኪ ምሽ? ሃየ ጆሲ። እየ። ዋላ ሓንቲ። እሞ ዘይንራኸብ ደኣ? ክንራኸብ ኢልካ? እወ፣ እንታይ ደኣ? ምርኻብ እንድዩ ጥዑም። ጸላኢና ኣፈላለ። ኣይመስለክን? እንድዒ። እንታይ እንድዒ ደኣ? ካብ ምርሕሓቕን ምፍልላይን ምርኻብ ኣይጥዕምን? ካባይ ንላዕሊሲ ንስኻ ትፈልጥ ኢለ እየ። ንዒ ደኣ ሽኮርና፣ መዓስ ንራኸብ? ብትኽ ነብላ። እሞ ባዕለይ ዶ ክድውለልካ? ከምኡ ሓይሽ? እወ። ኣነስ እባ ሕጂ ውስን ተትብሊ ምበልኩ። ደሓን፣ ክድውለልካ እየ። ኦኬ በሊ፣ ክጽበየኪ እየ። ተደንጒኺ ከኣ ባዕለይ ክድውል እየ። ደሓን፣ ክድውለልካ እንድየ ባዕለይ። ሓራይ ስዊቲ፣ ክሳብ ንራኸብ፣ ሟ። ስዓምኒ እባ ከኣ እስኺ፣ እንታይ ደኣ? ስምዕኒ ትዕግስቲ፣ ኣነ ንናብራኺ ባዕልኺ ንፋስ ኣይተእትውላ በሃሊት እየ። ሰብኣይ፣ ብሕልፊ ብሕልፊ ከም በዓል ዮሴፍ ሓወይ፣ ንናብራይን ደቀይን በሃልቲ፣ ትጸሮ እምበር ትነጽጎ? ኣንቲ እንታይ ኢኺ ትብሊ ዘለኺ? እሞ ኣነ ኣይጸርኩን ድየ? ነጺገዮ ድየ? ባዕሉ ዶ ኣይኮነን ንገዝኡን ናብርኡን ዝነጽግ ዘሎ? ክኣቱ ክወጽእ ከምዚ ትብልዮ ዘለኺ ትጭቕጭቕዮ እንተኾንኪ ደኣ እሞ እንታይ እዩ ክገብር? እንታይ? ደነን ኢልኪ ሓዳርኪ ግበሪ ንብለኪ ኣለና። ወይለ! እዚ ጸገም ዘይምርኣይ እኮ ሽግር እዩ። እንታይ ማለትኪ እዩ? ጸገም ስለ ዘይረኣኽን ጸገም ስለ ዘይትፈልጥን ዲኺ ትብልኒ ዘለኺ? ኣንቲ ግደፍና እንዶ። ወይለ! ሰብ እኮ ልቢ የዕብዩ፣ በቤቱ ጼርዎ እዩ እምበር፣ ከመይ ኢሉ ይሓልፎ ከም ዘሎ ኣስተውዕሊ፣ ጸጋኺ ፍለጢ። እሞ ከምዛ ናተይ ጸገም ተጋጥምኪ ዶ ክብለኪ? እንታይ ጸገም ኣለኪ? ኦይ፣ በሊ ደሓን፣ ኪኖ እዚ ወላ ሓደ ኣይዛረብን እየ። ኣነስ ኣደ ኢኺ እሞ ኣደ ክትኮንኒ፣ ጸግዒ ክትኮንኒ በልኩ እምበር፣ ከምዚ ክትብልኒ ፈጺመ ኣይተጸበኹን። ሕጂ እውን ኣደ እየ ክትፈልጢ። ነዚ ምስ ሓወቦኺ ኮንኪ ላምባ ከስኪስክሉ ዘለኺ ሓዳር ህድኢ፣ ሕሰብሉ፣ ክስኺ ሰሓቢ እየ ዝብል ዘለኹ። ንሓወይ ከይገናሕኩ ከኣ ንዓኺ ይገንሕኒ። ትፈልጢ። ሃሎ። መርሓባ ገረመስቀል። መርሓባ፣ መርሓባ ወደኮይ። እንታይ ደኣ ሽር ኢልካ እንዳ? ጠፊኤካ ዶ? እወ፣ እወ፣ ሓቅኻ ጠፊኤ። ኣንታ ሰሎሙን፣ ከምቲ ንብገካ እባ ብሃገና። ኣንታ ገለ ስራሕ እንዳ ተተሓዝኩ እምበር ንዓኹም ዳ። ሓራም እየ ድብለካ። ኣብዚ ማይ ቤትና እኮ ሓደ ትረአ ዘለኻና ንስኻ ኢኻ። ዋ፣ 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 እታ ገሬታ ኮንካ እታ። ዋ። ማርያ ኣደይ፣ ብዘይ ምግናን እየ ድብለካ። መን ደለና እዩ ካልእ? ግደፍ እባ፣ ግደፍ ኣይተኽብደለይ። ምኽባድ ደይኮነ፣ ሓቂ እኮ እዩ። በል እባ። ሰንበት ሰዓት ክንደይ ኢና ክንከዶ? ደሓን፣ ቅድሚኡ እሞ ንራኸብ፣ ሓደ ሓደ ንበሃሃሎ ኣሎ። እንታይ ሓድሽ ነገር ኣሎ ድዩ? ደሓን እዩ። ሰዓት ክንደይ ኮን ጥዕመካ? ናይ ደሓን ዲኻ? ደሓን እየ፣ ደሓን፣ ደሓን እየ። እሞ ሰዓት ክንደይ ደኣ ክንራኸብ ኢና ወደይ? እሞ ዋላ ንስራሕ ደይመጸካ እንታ ሰሊ ሓወይ? ኣለኹ፣ ኣለኹ። ጽቡቕ ሓሳብ ኣምጺእካ ሕጂ። ስራሕ እኳ ከባኹረካ እየ፣ ግን ደለኹ እንታይ ደኣ እሞ? ደሓን፣ ደሓን። ጸገም የለን፣ ምጻእ ጥራይ። ሕራይ፣ ሕራይ ወደኮይ፣ ክመጽእ እየ። ኦኬ፣ ቻው። እሞ ሽዑ ራኸበና በቃ፣ ቻው። ቻው፣ ቻው፣ ቻው ወደኮይ። ናቲ። ኣቲ ምጅናና ዲኺ? እዋ፣ እንታይ ገይረ? ዋ፣ መጽእ ኣለኹ ኢልኪ ሰዓት ሙሉእ ክትግትርኒ? ወይ ኣታ ናቲ ሓወይ ሶሪ በጃኻ ሰብ ጸኒሓትኒ። ዋ፣ ሰብ? ኣነ እንታይ ኮይነ ይረኣየኪ ኣለኹ? ዓካ ድየ? ኣርሓ ማለት ሕጂ ኣይትወሬኒ እባ። ኣቲ ማማ ሽኮር ከመይ? ራሄለይ ከመይ? ጽቡቕ ደሓን ኢና። ኣሞይ ከ ደሓን ድያ? ማማ ደሓን እያ። ከመይ ንስኹም? ጽቡቕ ኣምላኽ ይመስገን። ከምዚ ኣነ ኸኣስ ደልየኪ ኣለኹ ኢልኪ ምስ ደወልክለይ፣ እንታይ እያ ደልያትኒ ኢለ ሸቐል ኢለ። እንድዒ፣ ባባን ኣሞይ እንዶ ገለ። ኖ፣ ከምኡ ኣይኮንኩን። ግን ስታይ ድየ ደልየ ራሄል ሓፍተይ? ኣቲ ራሄለይ፣ ናብራስ ማራ ተሸጊርና። ኣብ ገዛና ኸኣ ወላ ሓንቲ የለን። ሕጂሲ ካብ ትምህርቲ ተፈዲሰ ዝሰርሖ ዝኾነ ስራሕ ዘይትደልይለይ? እንታይ ትብሊ ጓለይ? እሞ ትምህርትን ስራሕን ደኣ? ኖ፣ ኖ፣ ትምህርቲ እኮ ናይ ንግሆ እየ። ካብ ሰዓት 2 ንየው ዘሎ ግን ዝኾነ ስራሕ ክሰርሕ እኽእል እየ። ከማን ብቐዳማይ ኣብ ዝሓለፈ ወርሒ ኣብ ገዛውትና ስራሕ ጀሚረ ነይረ። ኣብ ገዛውትኹም? እንታይ ዓይነት ስራሕ? ካብ ደገ ዝመጹ ነይሮም ስድራ ቤትሲ፣ ክዳውንቲ ሓጽበሎም፣ የጸራርየሎም፣ ኮታስ ኩሉ ነገር ገይረ ካብ ሰዓት 8 ንየው ዘሎ ግን ንገዛ ይምለስ። እንዳ ሰብ? እንታይ ደኣ እሞ ክንገብር ኣቲ ራሄል ሓፍተይ? ዓቕልና እንድዩ ጸቢብና። ምዃን ሓቅኺ። ሕጂ እውን ወላ እንዳ ሰብ ይኹን ዝኾነ ይኹን ስራሕ ርኸብለይ፣ ገንዘብ ጥራይ ይረኸቦ። ደሓን ባና ሓፍተይ፣ ኣጆኺ። ንስኺ ኣይትሸገሪ፣ ደልየልኪ እየ፣ ጸገም የለን። እቲ ሽግር እኮ እዩ ዘሸግረኒ ኣሎ ኣቲ ራሄል ሓፍተይ። ክሽገር ደልየ መዓስ ኮይነ? ደሓን ጸገም የለን። እዚአን እሞ እንኪ ንገለ ይኾናኺ እየን። ስራሕ ከኣ ጸገም የለን፣ ደሓን ክደልየልኪ እየ። ኣቲ ራሄለይ፣ ንዓኺ ከሸግረኪ ኢለ ኣይኮንኩን እኮ ከምኡ ኢለኪ። ኣቲ ባና ዝረኣ ስኢልኩ እንዳ ሓዝዮ። ኣይናይ ኮይኑ። ደይጸንሓኒ ኮይኑ እዩ እምበር፣ ካልእ ከማን ምሃብኩኺ ነይረ። በሊ ሕራይ። ስራሕ ግን ተገዲስኪ ርኸብለይ ራሄል ሓፍተይ። እዚ ደኣ እንታይ ለበዋ ደልየሉ ኣቲ ባና ሓፍተይ? ጸገም የለን፣ ናይ ግድን ክደልየልኪ እየ። ንስኺ ጥራይ ኣይትጨነቒ። በልከ፣ ስራሕ ከመይ ኣሎ? ደሓን እዩ፣ ገለ ይብልኒ። ጻዕቐኩም ይኸውን እዩ። እወ፣ እቲ ምጽዓቕስ እወ፣ ግና ደሓን እዩ። ንኹሉ ብውጥን ትኸዶ እንተ ደኣ ኾንካ ኣየሸግርን እዩ። እወ፣ ብዘይ ውጥን እሞ ሓንቲ ክትዓምም ኣይትኽእልን ኢኻ። ኩላ እያ ፋሕፋሕ ትብለካ። ከምዛ መእሰሪ ደይብላ ማዕዶኻ። በቃ፣ መጥመሪ ዘይብሉ ማዕዶ ኢልካዮ? እንታይ ደኣ? ሓቅኻ ኢኻ። ኣብ ስራሕ፣ ብዓብዩ እውን ኣብ ኩሉ ንጥፈታትካን ናብራኻን ብውጥን እንተ ደኣ ትኸይድ ኮንካ ኣይትሽገርን ኢኻ። እወ። ሓደ ብውጥን ዝኸይድ ሰብ እንታይ ገይሩ፣ እንታይ ክገብር እዩ፣ እንታይ ዘይገበሮ ተሪፍዎ ኣሎ፣ ነቲ ዝተረፎ ነገር ብኸመይ የተግብሮ ንኽፈልጥ ኣየሽግርን እዩ። ሓደ ብዘይ መደብን ብዘይ ውጥንን ንኣብ ቅድሚኡ ዝጸንሖ ነገራት ስኢሉ እንዳገጠመ ዝኸይድ እንተ ደኣ ኮይኑ ግን መፈጸምትኡ ጽቡቕ ኣይኮነን። ዓዋን ዓዋን ኢሉ ማይ ዓኺቱ ይተርፍ። ስምዒ ዶ እስኺ? ኢሂ። ሓንቲ መጋውሒት ፓፓጋሎ ኢኺ ምሽ? ዋ፣ ንዕባ፣ እንታይ ክትብሊ ኣለኺ? ስቕ በሊ፣ መበጻጽሒት። መን ኣዴኺ ከብድኺ ረጊጽኪ እንትትደውልኪ ነጊርክያ? ኣነ እኮ። ስቕ በሊ፣ ስቕ በሊ፣ ፈሽራኽ ሓሳዊት። ናቲ ሓወይ ዝገበረትኒ እኮ፣ በቃ ሃንደበት ደዊላ እኮ እያ፣ እዚ ዘይበሃል ጸርፍን ውርደትን ኣዝንብ ኣዝንብ ኣቢላትለይ። እንታይ ክትብል ዘለኺ? ይገርመካ እዩ፣ ሰብ ከኣ ትመስል፣ ጓልዛ ጽልልቲ። እፈልጣ እንድየ። ከም ገለ ዓይነት ሰብ እኮ እያ። ኣቲ ንሓዋ እኮ ጸሊላቶ እያ። ዋ፣ እሞ እንታይ? ንሓዋ ተጸለለቶስ ንዓይ ኑርታ ከተጸልለኒ? በል ኣነሰ ተጸሊለላ ክትርእየኒ እያ ጓልዛ ጽልልቲ። እዋ። እንታይ ደኣ ደሊኺ? ሞባይልካ እሞ ሓንሳእ። ናበይ ክትድውል ደሊኺ? ደሓን ሓንሳእ እንዶ። ኣቲ እንታይ ናበይ ክትድውል ደሊኺ? ደሓን ሓንሳእ እንዶ በጃኻ፣ ዋ። ውይ። ከለ እስኪ። ሄሎ። ኢቲ። ዋ። መን ደኣ ኣብልኹ እስኻ? መን ምዃነይ እሞ ጽናሕልኪ፣ ኣበይ ኣለኺ? መን ምዃነይ ይጽናሕልኪ? እወ፣ ዝሓተኪ ዘለኹ ጥራሕ መልሲ፣ ኣበይ ኣለኺ? ዋ። ኣቲ ሓፍተይ? ኣቲ ኺዲ፣ ሓፍትኺ ድለይ፣ ሓፍትኺ ይኮንኩን ኣነ። እዎ፣ ሰይድለይ ዶ? መን ኢኺ? መን ምዃነይ ኣየገድሰክን ይብለኪ ኣለኹ። ኣበይ ከም ዘለኺ ትነግርኒ ዲኺ ትነግርኒ ኢኺ? ኣይነግርን። በለ ደሓን፣ ዝስእነኪ ከይመስለኪ። ናይ መን ልእኽቲ ኢኺ? ንገርኒ እስኪ። ኣቲ ኺዲ ፈርሲ። መን ከም ዝለኣኸኪ ፈሊጠ ኣለኹ። ኣብ ዘየእትወኪ ትእተዊ ሕራይ። ዓጽያታ እዛ ገልዒ። እንታይ ደኣ ሓሲብኪ? ናቲ ሓወይ በጃኻ፣ በጃኻ። ኣቲ ሳንቴ በጃኻ፣ ሓንሳብ እሞ ክድውል። ሄሎ። እንታይ ኮንካ ዓጺኻ ኣቲ? ዋ። መን ኢኻ እስኻኸ? ኣምሺ። መን ምዃነይ እንታይ ዲኸ ግድሰክ ንዓኺ? እዎ። እንታይ ዲኹም ሓሲብኩም? ስምዕቲ፣ ኣብ እዝኒ ዓጺኺ እምበኣር ዘረባይ ኮሊፍክኒ። በለ ኣነ ኸኣ ከርእየኪ እየ፣ ጽቡቕ ገይረ ኮላልፈኪ እየ። እንታይ ክትኾልፍኒ? ደሓን ደሓን፣ እንታይን ብኸመይን ከም ዝኾልፈኪ ክትርእዪ ኢኺ። ጸሊላትኒ ዝበልክዮ ደኣ ንስኺ ዘጸለልክያ ዶ ኣይገድድን? ግደፋ ጥራይ ጸለለል ትበል። ኣታ ናተይ ዝበለትኒ እኮ ክሳዕ ሕጂ ብዚ እዝነይ እዩ ዘሎ። ኸርእያ እንዴ። ወደኮይ፣ ለባም ተወከስ፣ ባላ ተመርኮስ ድዩ ዝበሃል? ንስኻ ለባምን ምሁርን እንዲኻ? እሾ ዶ እሾ፣ ዋ። እወ፣ ኢሂን ምሂን ክንበሃል ኢለ እየ መጽየ። ጽቡቕ። እወ፣ ምልዛብ ድመስልዎ የለን። እወ፣ ተላዚብካ ትገብሮ ነገር ኣየጣዕሰካን እዩ። ምኽንያቱ፣ ምልዛብ ካብ ብዙሕ ህዉኽ ጌጋታት እዩ ዘድሕነካ። ኣይ ከምኡ ኢለ እንድየ ደኣ። እወ፣ እሞ እንታይ ኣሎ ድዩ ሓድሽ ነገር? እወ፣ ሓደ ነገር ሕርቕርቕ ደለኒ ነገር ኣሎ እሞ፣ ምኽርኻ ደልየሉ። ሕራይ፣ ብዛዕባ እንታይ ኢኸ? ብዛዕባ እዛ ቆልዓ። ብዛዕባ መን ቆልዓ? ቤቱ? እወ። ብዛዕባ ቤቱ ደኣ እንታይ? ኣታ ወደይ። ስምዓኒ፣ እዚ ሰብ እዚ ገንዘቡ ኣሚኑ፣ ንሃብቱ ኣሚኑ፣ ሰይቲ ሰብኣይ ድወስድ ዘሎ ክትፈልጥ። እ? እንታይ ሰይቲ ሰብኣይ ይወስድ ኣሎ ኢልካ ዘረባ? ሰይቲ ሰብኣይ ይምርዖ ኣሎ እብለካ ኣለኹ። ኣነ ሰይቲ ሰብኣይ ይምርዖ ኣለኹ? ንስኻ እወ። ንስኻ ደይኮንካን ገረ መስቀል? ኣነ እወ። እሞ እንታይ ደኣ ትብል ኣለኻ? ሰይቲ መን ሰብኣይ እያ እዚኣ? ሰበይተይ ኣታ፣ ሰበይተይ። ንቤቱ ክትምርዓው ደይኮንካን ትሓስብ ዘለኻ? እ? ኣይ ዝበላታ? ዋ፣ ቤቱ ሰበይተይ እያ እብለካ ኣለኹ። ንስኻ ግን ብገንዘብካ ክትምንጥለን ትሓስብ ኣለኻ። መቸም ኣነ ከም ዝርድኣንን በቲ ንዓይ ዝመስለንን፣ ንሰብ ናይ ትማሊ ህይወቱ ቁሩብ ገለ ተራ እኳ እንተሃለዎ፣ ብዝያዳ ግን ካብ ኣብ ትማሊ ኣብ ሎሚ ከመይ ኣሎ እዩ ዘገድስ። ትሰምዓኒ ዶ ኣለኻ? ግበር ደኣ እወ፣ እሰምዓካ ኣለኹ። እሞ ቤቲ ኸኣ ትማሊ ምስ መን ነይራ ዘይኮነሲ ሎሚ ምስ መን ኣላ እዩ ዘገድስ። እወ፣ እንተኾነ ግንሲ። ኖ፣ ሓንሳእ ኣወድኣኒ። ሕራይ ቀጽል። እዛ ሰብ እዚኣ ኣብቲ ተጠማቲ ዕድመ፣ እሞ ኸኣ ምልክዕትን ቁመናኣ ኩሉ ነገራ ጽብቕቲ ስለ ዝኾነት፣ ስለምንታይ ብዘይካይ ካልእ ሰብ ብዓይኒ ፍትወት ይጥምታ ዝብል ኣረኣእያ ክህልወካ ከም ዘይብሉ ተስፋ እገብር። እዚ ደኣ ኣንታ ሰሌ ሓወይ፣ ዝበሰለት ዳዕሮ መን ዶ ይብህጋ? ትጥመት እወ። ኣይ ሙሉዕ እንዳ ግዲ። ሓቅኻ ሙሉዕ እያ። ስለዚ ሓደ ካብቶም ጠመትታ ይኾነኒ ኢላ ቀሪባቶ ነይራ ክትከውን ትኽእል እያ። ትማሊ ምስኡ ትኸይድ ስለ ዝነበረት ግን ሎሚ ምስኡ ኣላ ክትብል ኣይትኽእልን ኢኻ። ሄሎ። ኣቲ ዕብዲ፣ ከምኡ እምበኣር ትገብሪ ኣለኺ። እንታይ? ክተኹልፍኒ ትሓስቢ ኣለኺ ምሽ? ኣነ ድየ ክኹለፍ ንስኺ ክንረኣየ ኢና። ይቕሬታ፣ ዝደወልኩምሉ ዓሚል። እዚ ጭፍሉቕ ወዲ እንታይ ኢሉና መስለካ? ገንዘብ ስለ ደለዎ እዩ እምበሪ፣ ኣነ ንዓኻ እየ ደፍቅር፣ ልበይ ምሳኻ እዩ ደሎ ኢላትኒ እዩ ድብል። ኣየ ገሬ ሓወይ፣ ሰብ ርጉም እንድዩ። ዝሓረቐን ዝቐንአን ሰብ ከኣ እንታይ ዘይብልን እንታይ ዘይገብርን። ኣነ መቸም ብኹሉ ሸነኻቱ ምርኣይ ጽቡቕ እኳ እንተኾነ፣ ግና እዚ ትማሊ ምሳይ ነይራ ዝብል ዘሎ ሰብ፣ ሎሚ ንዕኡ ገዲፋ ምሳኻ ትውስን ምህላዋ እኳ ሕጉስ ዘይክኸውን ይኽእል እዩ። ዋይ ሰለሙን፣ እንታይ ክሕጎስ ደኣ ኮምተር እምበሪ። እሞ ዝሓረቐን ዝጓየን ሰብ ከኣ ዝብሎን ዝገብሮን ኣይፈልጥን እዩ። ከመይ ገይሩ ቂምትኡን ሕኒኡን ይፈዲ ጥራሕ እዩ ዝሓስብ። እምበር እዚ ሰብ እዚ ጥዑይ ሰብ ነይሩ እንተዝኸውን፣ ዋላ እዚ ኢላትኒ ዝብሎ ዘሎ ቃላት ኣባኻ ከብጽሖ ኣይግብኦን እዩ። ከምዚ ዝገብሮ ዘሎ ተግባር እውን ክገብር ኣይግብኦን እዩ። እወ፣ ኣነ እውን ከምኡ ኢለ ምባልሲ። ስለዚ ዓቕሊ ጽበት እዩ ተጭበርብሮ ዘሎ። ዓቕሉ ዝጸበቦ ሰብ ከኣ ዝገብሮ ኣይፈልጥን እዩ። እሞ ንሱ እኮ እዩ። ዝገብሮ ዘይምፍላጥ እኮ እዩ ዘሎ እቲ ሽግር። ኦኬ፣ ንሳ ከ እንታይ ትብል? ዋዕ፣ ቅድም ምሳኻ ክላዘብ ኢለሲ ኣይተዛረብኩዋን። ኣነ ከም ዝመስለኒ፣ እዚ ሰብ እዚ ንኹሉ ነገራታ ፋሕፋሕ ከብለላ እዩ ዝጽዕር ዘሎ። እምበር፣ ንሓደ ትፈትዎ ሰብ ዋላ ብቕዩምካ ሕማቕ ክረክብ ኣይትምነየሉን ኢኻ። ሓንቲ ምሳኻ ትጓዓዝ ዝነበረት ጓል ኣንስተይቲ ንዓኻ ገዲፋ ናብ ካልእ ትኸይድ ተደኣ ሃልያ፣ ልክዕ ትጉህን ትሓርቕን ኢኻ። እንተኾነ ግን፣ ማዕረ ክንድኡ ኣይኮነን። ኣማሪርካን ተራጊምካን ምስ ዕድልካ ኢኻ ስቕ ትብል። ኤእ፣ ሰሌ፣ በዚ ነገር እዚ ክንደይ ሓደጋ ዝፍጽሙን እንከሎ። ኖ፣ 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 ኖ። እዚኣቶም እሞ ናይ ኣተሓሳስባ ድኽነት ዘለዎም ሰባት እዮም። ሰባት እዮም ኢልካ ክትዛረበሎም ከኣ የሕፍሩኻ እዮም። ምኽንያቱ ኣስፊሕኻ ምሕሳብ ዝጎድሎም፣ ብዛዕባ ናይ ጽባሕ መጻኢ ዘይረኣዮም ድፉናት ሰባት እዮም። ደይ እሞ ድፉን እዩ ደፍነካ ኣንታ ወደኮይ። እንታይ ከይገብር ኢኻ? እስከ ኣብነት ሃበኒ። ኣንታ ወደኮይ፣ ጽዩቕ ሰብ እኮ እዩ ንጸይቂ ዝዕጠቕ። ኦ፣ ንኹሉ ትደልዮ ነገር ከተተግብሮ ብሓይልኻ ትጓዓዘሉ ህይወት እኮ ኣይኮነን። ሕጊ እኮ ኣሎ። ኣነ ዝያዳ እዚ ንዓኻ ዘተሓሳስበካን ዘጨንቐካን ዘሎ ብዛዕባ እዚ ዘይኮነስ ብዛዕባ ካልእ ክትሓስብን ክትዘራረብን ምሳይ እየ ዝደሊ። ካልእ ደኣ ብዛዕባ እንታይ? ስማዕ እንዶ ዮሴፍ፣ ንሰብ እኮ ገዝኡ እዩ ክብረቱ፣ ሓዳሩ እዩ ግርምኡ። ኣብ ገዝኡ ክብረት ዘይብሉ ሰብ ዋላ ክቡር ኮይኑ ክቐርብ እንተደለየ ክኸብር ኣይክእልን እዩ። እሞ ክብረት ዘይትፈልጥን ዘይርዳእን ሰብ ረኺበ እንታ ተወልደ? እዚ ትብለኒ ዘለኻ እንድዒ ፈጺሙ ምርዳእ እዩ ኣብዩኒ ዘሎ። ማለተይ እዚ ትዕግስትስ እንታይ በሃሊት? የስ፣ ንዓይ እውን እኮ እሱ እዩ ዘሕዝነኒ ዘሎ። ነቲ ብደገ ዝመጽእን ዝዕዘብን ወላ ሓንቲ በሃሊት ኣይኮነትን። ኣነ ዝነብሮ ዘለኹ ግን ኣነ ጥራይ እየ ዝፈልጦ። ስምዓኒ ዮሴፍ፣ ንትዕግስቲ ሓልየ ወይ ከኣ ምስኣ ወጊነ ንዓኻ ዘይናትካ ክህብ ወይ እውን ንዓኻ ከሐጉስ ክብል ንትዕግስቲ ዘይግባእ ክዛረብ ከም ዘይክእል ትፈልጥ ኢኻ። ደሓን፣ ደሓን። እንታይ እዩ ደሓን ደሓን? ተወልደ ብዙሕ ዘይፈለጥካዮ ነገር ኣሎ። እንታይ ክፈልጦ ዘይግባኣኒ ማለት ድዩ? ከምኡ ዘይኮነስ። እንታይ ደኣ እሞ? ኣነ ክፈልጦ ዘየሰክፍ እንተ ደኣ ኮይኑ ኣፍልጠኒ። እዝን እዝን እዩ እቲ ጠንቂ በለኒ። ተወልደ፣ ትዕግስቲ ክብሪ በዓል ቤታ ዘይብላ ሰብ እያ። ከመይ? ሓድሽ ዘጥረየቶ ባህሪ ማለት ድዩ? ኣነ መቸም ብፍሉይ ደቂ ኣንስትዮ ከምዚኤን ኢለ ክወቅስ ኣይደልን እየ። ብሓፈሽኡ ግን ሰብን ነፋሒቶን ሓደ እዮም። ከመይ? ተለዋወጥቲ እዮም። ኣንጻር እቲ ንስኻ ኣብ ልዕሊኦም ሓሲብካዮ ዝጸናሕካ ክብርታትን ግምታትን ክኸዱ ኣይሽገሩን እዮም። ንሰብ ውሽጡ ጥልቕ ኢልካ ክትፈልጦ ኣሸጋሪ እኳ እንተኾነ፣ ግና ብኸፊል ገለ ሸነኹ ክትፈልጦ ኣለካ በሃላይ እየ። እወ፣ ከም ዘልካዮ ፈቲሽካ ደኣ ዘይርከብ ኮይኑ እምበር እወ። ትፈልጥ ኢኻ ገሬ ሓወይ፣ ኣነ ካባኻ ዝተኸወለ ወይ ንስኻ ዘይትፈልጦ ህይወት የብለይን። እዚ ሎሚ ኣምጺኣቶ ዘላ ባህርያትን ጠባያትን ናይ ኤልሳ ኣብቲ ንኽምርዖ ዝወሰንኩሉ እዋን ምሳይ ኣይነበረን። ካበይ ደኣ ኣምጺኣቶ እዚ ኩሉ ገጨብጨብ ወደይ? ንሰብ ፈሊጥካ ክትፈልጦ ኣይትኽእልን ኢኻ እንድየ ክብለካ ጸኒሐ ኣንታ ገሬ። ስለዚ ኣብቲ ዝረቐቐ ሸነኻታ ምስትብሃል ከድልየካ እዩ። ኣየናይ እዩ እቲ ዝረቐቐ ሸነኻት ማለት? ባህርያታ፣ ልቦናኣ፣ ዕምቆታን ብስለታን ክትፈልጥ ክትክእል ኣለካ። ኦይ፣ ኣብኡስ ደሓን ኢልና ንኣትዋ ኣለና። ፈጣሪ ደኣ ከምተን ኣዴታትና ግበረልና እምበሪ። ተወልደ፣ ኣነ ምዒደ፣ መኺረ፣ ረብሪበ። ስማዕ ዮሴፍ፣ እዚ ኩሉ ክትነግረኒ ዝጸናሕካ ብዛዕባኣ ጋሕማጥ እያ ዶ፣ ገስረጥ እያ ዶ፣ ደረቕ እያ ዶ፣ ገለ ዶ ክትብል ዝጸናሕካሲ ክእረም ዘይክእል ኣይኮነን። እሞ ኣነስ ደኺመ ወደይ፣ ተመኒኒ። ከመይ ኢሉ ይምነወካ? እንተኾነ ማዕረ እዚ ክትብለኒ ዝጸናሕካ ነገራት፣ ዋእ፣ እንታይ እሞ ክብል እየ ወደይ፣ እንድዒ መቸም። ከምኡ ኣይኮነትን ዲኻ ትብለኒ ዘለኻ? እስከ ደሓን ከምቲ ዝበልካዮ ይኹን። ግን ንሰበይትኻ ምእራም፣ ከምቲ ንስኻ ትደልዮ ክትኮነልካ ምጽዓርሲ ከመይ ኢሉ ይምነወካ? ተወልደ፣ ኣብ ኲናት ዘይወዓለ በሊሕ ድዩ ዝበሃል? እሞ ንዓይሲ ተመኒኒ፣ ተቐቢጽኒ ወደይ። ዮሴፍ፣ ሶሪ። ከምኡ ክብል ኣለኒ ድዩ የብለይን? እንድዒ። እንተኾነ ግን። በል እንዶ፣ እንታይ ኢኻ ክትብል ደሊኻ? ዋእ፣ ስምዓኒ። መን እያ ትብል እንተሊኻ ንገረኒ። ተመኒኒ ትብል እንተለኻ ግን ንኽኣምነካ ከጸግመኒ እዩ። እንታይ? ስማዕ፣ ከመይ ከመይ እዩ ዝኸውን ዘሎ እዚ ነገር? ንዓይ ፈጺሙ ይርድኣንን እዩ ዘሎ። ይገርመኪ እዩ፣ ንሓደ ናይ ቀረባ ዘመደይ ሰበይቱ ኮይና ጸኒሓ። እሞኸ? እዋእ፣ እንታይ እሞኸ ደኣ? እኳ ከምዞም ሳክት ኣዝማድ ከይከውን ማራ እዩ ዝግደሰለይ። ስለዝስ። እንታይ ስለዝስ? ኣይውዕሎን እየ ዲኻ ክትብለኒ? እዋእ፣ ኣንታ ሕሰብ እባ፣ ከመይ ገይረ እየ እሞ? ዋ፣ ቴዲ፣ ቴዲ፣ ንሰብ ናይ ቀረባ ዘመዱ እንታይ ምዃኑ ትፈልጥ ዲኻ? ንሰብ ናይ ቀረባ ዘመዱ ገንዘብ እዩ። ማኒ። ስቕ ኢልካ ዘመድ ወዲ ዘመድ ኣይትበለኒ። እዋእ፣ እንታይ ኮንኪ እቲ? እስኻ እምበር ተኾንካ። ስራሕ እኮ እዩ እዚ። ኣብ ቅድሚ ስራሕ ኣይትጽናሕ። ኣብ ስራሕ ከኣ ዘመደይ ቤተሰበይ ዝበሃል ነገር የለን። ሜሪ ጓለይ፣ ትምህርቲ ከመይ ኣሎ? ትምህርቲ ጽቡቕ ኣሎ። ለብዘበን ክትነፍዒ ዲኺ? ከም ቀደምኪ ብልጫ ዲኺ ክትወስድለይ? ናይ ግድን። ኣሲ እዛ ጓለይ፣ ግድን እወ፣ መቕሰን እንዲኺ ስኽ፣ ብኹሉ ነገር እኮ ኢኺ መቕሰን። ጥራሕ እዛ ጓለይ። ንፉዕ ሰብ ኩሉ እዩ ዝፈትዎን ዘኽብሮን እዛ ጓለይ ብርኽቲ። ትምህርቲ መሰረት ኩሉ ነገር እዩ እዛ ጓለይ መዓረይ። መጻኢኺ ኸኣ ኣብዚ ናይ ሕጂ መንፍዓትኪ እዩ ዝምርኮስ። ስለዚ ትምህርትኺ ቀጥ ኣቢልኪ ደኣ ሓዚ እዛ ጓለይ ሽኮር። ምሽ ዶክተር ክኾን ኢልኪ ኢለኪ። ኣሰይ እዛ ጓለይ፣ በቃ ከምዚ ዓይነት መልሲ እንድሕር ኣለኪ ክትዕወቲ ኢኺ እዛ ጓለይ። ስማዕ እንዶ፣ ንሱ እዩ ዘመድካ እምበር ንሳ ዶ ዘመድካ? ኣንቲ ዮርዳ፣ ሰበይቲ ኣይኮነን እየ ዝብለኪ ዘለኹ። ትኹን እብለካ ኣለኹ። እዛ ሰብ እዚኣ ክትቅጻዕ ክትክእል ኣለዋ፣ ክትቅጻዕ። ንዕኡ እንተኸኽ እያ ተብሎ ትኸውን። ያ ዮርዳ፣ ሽወየ ሰሪን ኢኻ። ኣታ ሰሪ መሪን ኣይትበለኒ። እዛ ሰብ እዚኣ ኣብ ልዕለይ ገለ ነገር ክትፍጽም እያ። ሕራይ ኣፋ መሊኣ ኸኣ ክቕድመኪ እየ ኢላትኒ እያ። ዘመድካ ስለ ዝኾነት ድያ? ኣነኸ ጓናኻ? ኣፍ ኣውጺኣ ባዕለይ ክቕድመኪ እየ እኮ እያ ትብለኒ ዘላ። ሓደ ነገር ምስ ኮንኩ ኣነኸ እንታይ እየ ክገብር? ኢደይን እግረይን ኣጣሚረ ክጽበይ ኣለኒ? ሓደ ነገር ኣብ ልዕለይ ምስ ተፈጸመስ ኣነ እንታይ እየ ክብል ዘለኒ? እንታይ እየ ክብል? መልሰለይ። ያኽ ተዘርጠኪ ኢለያ እምበር ወላ ሓንቲ ኣይትገብርን እያ። ኣታ ሱቕ እንዶ በል። ኣነ ድየ ዝፈልጣ ንስኻ? እዋእ ኣቲ። ሱቕ በል ኣታ ሱቕ። ሓንቲ ቁራዕ ሰይጣን ምዃና ንስኻ ንዓይ ትነግረኒ ኢኻ። እዛ ዝብለካ ዘለኹ ከኣ ክትገብራ ኢኻ። ንግዜ ሕዙ። እዋእ ኣቲ። ኣታ ስቕ እንዶ በል ግዳ። እዛ ሰብ እዚኣ ይሕሸኒ ኢላ ናብ ቤት ፍርዲ ብጺሓቶ ምሽ? ነዚ ዝጀመረቶ ትወዳእዮ። ሽዑ ንመንና ከም ዝኸፍኦ ክንርኢ ኢና። ንመን ከም ዝኸፍኦ? እወ ንመንና ክኸፍኦ ሽዑ ክንርኢ ኢና። ንመን ከ ክጥዕሞ? ንዋላ ሓደ ኣይጥዕሞን እዩ። ደሓን ሽዑ ንርእዮ እኮ ኢለካ እየ። ኣነ ግን ነቲ ጀሚራቶ ዘላ ከተቋርጾ ኣይደልያን እየ። ሕራይ ደሓን። እንተ ንሕማቕ እንተ ንጽቡቕ ንስኻ ኢኻ ትነብሮ። ጽቡቕ ክኸውን ግን ፈጺሙ፣ ፈጺሙ ኣይክእልን እዩ። እቶም ቆልዑ ግን የሕዝኑኻ። ቴዲ፣ ተረድኣኒ። ኣነ ምሳኻ ዝጀመርክዎ ነገር ምስ ካልኦት ክፍጽሞ ኣይደልን እየ። ሓደ ክሰምዓለይ ኣይደሊ፣ ሓደ ክርእየለይ ኣይደሊ። ኣንቲ እዚ እኳ ከቢድ ነገር እዩ። መን እዩ ክፈልጠልክን ክሰምዓልክን? ኣታ ልዕሊ ክብደቱ ክብደት ኣይትሃቦ። ወላ ሓንቲ ክብደት ዝበሃል ነገር የብሉን። ኣቲ ንስኺ እንታይ ዓይነት ሰብ ኢኺ? ኣነ? ንስኺ እወ። እንድዒ፣ እንታይ ኮይነ እረኣየካ ኣለኹ? እዋ። እወ፣ መልሰለይ፣ እንታይ ኮይነ እረኣየካ ኣለኹ? ንዓይ ዶ? እወ። ኣራዊት ኮንኪ ትረኣይኒ ኣለኺ። ቴድሮስ! እንታይ ድያ ኮንኪ? ሃሎ። መርሓባ ቴዲ። መን ክብል? እዋእ፣ ኣንታ ቴዲ፣ ኣይመዝገብካያን ዲኻ ተሌፎነይ? ሰለሙን እየ፣ ሰለሙን። መን ሰለሙን? እንታ ኾንካ እታ ሰለሙን ዘመድካ ዶ እሞ ክብለካ? ወይ፣ ሰሌ፣ ከመይ፣ ደሓን ዶ? ደሓን እየ። ደልየካ እንድየ ደኣ ነይረ። እባእ፣ ደሊኻኒ? እወ። ናይ ደሓን? ናይ ደሓን እየ። ብኣካል ከነዕልል ስለ ዝደለኹ እየ። ሕራይ እሞ፣ ኣበይ ክመጸካ? ሕጂ ኣርሕቕ ኣቢለ ኣለኹ። ደሓን። ከተማ ምስ መጻኻ እሞ ደውለለይ፣ ሽዑ ክነግረካ እየ። ጠዋሊ፣ ሕራይ። ሕራይ፣ ሕራይ፣ ቻው። ቻው። ኢለኪ ምሽ፣ ንሱ እዩ ማራ እዩ ዝግደሰለይ። በዚ ድዩ በቲ ግድነት ክትፍጽሞ እዩ ዘለካ። ውለቕ ዘለቕ ዝበሃል ነገር የለን። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይብጻሕ። ባሕሪ ህይወት፣ ባሕሪ ህይወት። ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት። ትኸዶ እምበር ጨፉ ዘይብጻሕ። ንጓዓዝ